ኣብዚ ሕጂ እዋን ዝኾነ ሰብ ዘይርድኦ ነገር ክነግረካ ህይወት ማለት መንባር ማለት ኣይኮነን ህይወት ማለት ምዕብላል ወይ ምቁፅፃር ማለት እዩ ንኻልኦት ሰባት ምዕብላል ኣይኮነን ንገዛእ ርእስኻ ምቁፅፃር እምበር ልምድታትካ ምዕብላል ንስምዒታትካ ምዕብላል ንድኽመታትካ ምዕብላል ንኸባቢኻ ምዕብላል እዩ ምክንያቱ ንገዛእ ርእስኻ ትቆፃፀር እንከለኻ ህይወትካ ስለ ትቆፃፀር ሎሚ ድማ ሓሙሽተ ናይ ኣተሓሳስባ ለውጥታት ክህበካ መነኻኽሒ ኣይኮነን ወኻዕካ ኣይኮነን ኣተሓሳስባ እዩ ምክንያቱ ኣተሓሳስባ ናይ ሓይሊ መሰረት እዩ ነዞም ሓሙሽተ ስጉምትታት ብዘይምቁራፅ ሰዓቦም እሞ ካብ ሎሚ ሓደ ዓመት ህይወትካ ከምዚ ሕጂ ዘላቶ ኣይክትከውንን እያ ቀዳማይ ስጉምቲ ወናን ነብስኻ ምዃን ንህይወትካ ክትዕብልል እንተደሊኻ ምውቃስ ደው ኣብል ንወለድኻ ምውቃስ ንሕሉፍካ ምውቃስ ንሃገርካ ምውቃስ ንሓላፊኻ ምውቃስ ንኹነታትካ ምውቃስ ደው ኣብሎ ምክንያቱ ምውቃስ ድኽመት እዩ ወናን ነብስኻ ምዃን ግን ሓይሊ እዩ ኣብቲ ንስኻ እዚ ጌጋናተይ ትብለሉ እዋን ብተወሳኺ ኣነ ክእርሞ ክእል እየ ትብል ኣለኻ ማለት እዩ እዚ ድማ ሓይሊ እዩ ገንዘብ እንተዘይብልካ ተቐበሎ ቅርፂ ኣካላትካ እንተተበላሽዩ ተቐበሎ እንተ ተደናጊርካ ተቐበሎ እንተ ወዲቕካ ተቐበሎ ምክንያቱ ነቲ ናትካ ዝገበርካዮ ነገር ክትቆፃፀሮ ዓቕሚ ኣለካ ድኹማት ሰባት መጉረምረምቲ እዮም ሓያላት ሰባት ግን ምስ ኩነታት ይለማመዱ ብኹነታት ኣየር ኣየማሩን እንታይ ደኣ ፅላል እዮም ዝሰርሑ ብዛዕባ ህቡብላን ንፋስን ኣየጉረምሩምን ኣብ ማእከል ዝናብ ከመይ ጌርካ ከምእትጓዓዝ እዮም ዝመሃሩ ወናን ነብስኻ ምዃን ምውልዋል እዩ ዘጥፍእ እቲ ምውልዋል እንተጠፊኡ ድማ ውፅኢት እዩ ዝውለድ ካልኣይ ስጉምቲ ዘይቋርፅ ስነ ስርዓት ወይ ዲስፕሊና ማዕብል ግዝያዊ ምትብባዕ ዘተኣማምን ኣይኮነን ምክንያቱ ኣብ ገለ እዋን ዝኾነ ዝዓግተካ ሓይሊ ዘየለ ኮይኑ ክስማዓካ እዩ ኣብ ገለ ድማ ድኻም ክስማዓካ እዩ ሓሳባትካ ክባታተን ክስልችወካ ይኽእል እዩ ስለዚ ኣብ ገዛእ ርእስኻ ተመርኪስካ እተሃንፆ ስነ ስርዓት ዘይቋርፅ ህይወት ይህበካ ሓያላት ሰባት ኣብ ናይ ገዛእ ነብሶም ስነ ስርዓት እዮም ዝምርኮሱ ምክንያቱ ስነ ስርዓት ስምዒታተይ ከም ዘሎ ኣይገድሰኒ እቲ ክገብሮ ዘለኒ እየ ዝገብር እዩ ዝብል ካብ ስምዒት ነፃ ኮይንካ ንግሆ ተንስእ ብዘይምስልቻው ተምሃር ካብ ፍርሒ ወፂኻ ህነፅ ምክንያቱ ስነ ስርዓት ሓይሊ እዩ ንተግባራትካ ክትቆፃፀሮ ከለኻ ነቲ ድሒሩ ዝመፅእ ውፅኢት እውን ክትቆፃፀሮ ኢኻ እቲ ሓቂ እዚ ዝስዕ እዩ እዚ ሕጂ ዘለኻዮ ህይወት መስትያት ናይቲ መዓልታዊ ስነ ስርዓትካ እዩ ድልዱል ሰብነት ክህልወካ እንተደሊኻ መዓልታዊ ህነፆ ዝሓሸ ገንዘብ ክህልወካ እንተደሊኻ መዓልታዊ ክእለታ ማዕብል ምትእምማን እንተደሊኻ ቃልካ ሓሉ ምዕብላል ብናይ መዓልታዊ ውዕሎኻ እዩ ዝጅምር ስለዚ ነዞም ልምድታት ክባብሎም ሳልሳይ ስጉምቲ ናይ ነዊሕ እዋን ሕሰብ መዓልታዊ ድማ ተግብር ተራ ሰባት ብዛዕባ ሎሚ እዮም ዝሓስቡ ዕዉታት ግን ብዛዕባ ዓመታት እዮም ዝሓስቡ ሓያላት ውልቀ ሰባት ብዓሰርተታት ዓመታት እዮም ዝሓስቡ ንሳቶም እዚ ውሳነ እዚ ኣብ 5 ዓመት ናበይ ከብፅሓኒ ኢሎም ይሓቱ ነፍሲ ወከፍ ናይ ቴሌፎን ስክሮል ነፍሲ ወከፍ ምግቢ ነፍሲ ወከፍ ልምዲ ነፍሲ ወከፍ ርክብ ነፍሲ ወከፍ ወፃኢታት እዚ ንመንፃእየ ይሃንፆ ድዩ ዘሎ ወይስ ይሰርቆ ኢሎም ይሓስቡ ንግዝያዊ ሓጎስ እናንበርካ ህይወትካ ክትዕብልሎ ይትኽእልን ኢኻ ናይ ሓፂር እዋን ምቾት ናይ ነዊሕ ጣዕሳ እዩ ዝፈጥር ናይ ሓፂር እዋን ስነ ስርዓት ድማ ናይ ነዊሕ እዋን ሓርነት ይፈጥር ድሕሪ ግዜ ምእንቲ ክትዕብልል ሕጂ መስዋእቲ ትኽፈል ነፍሲ ወከፍ ዕዉት ህይወት ብግዜ ዝህነፅ እምበር ብቕፅበት ዝፍጠር ኣይኮነን መዓልታዊ ዝርዝራእ ውፅኢቱ ምናልባት ቀልጢፍካ ዘይክትሪኦ ትኽእል ኢኻ ምክንያቱ ምዕብላል ናይ ነዊሕ እዋን ፃዕሪ ስለ ዝኾነ ራብዓይ ስጉምቲ ንስምዒታትካ ተቆፃፀሮም ስምዒታትካ እንተተቆፃፂሮምኻ ንስኻ ድኹም ኢኻ እዚ ቃል ተሪር ክኸውን ይኽእል እዩ ግን ሓቂ እዩ ሕርቃን እንተተቆፃፂርካ ትሰዓር ፍርህ እንተተቆፃፂርካ ትድንዝዝ ዘይምትእምማን እንተተቆፃፂርካ ትበላሾ ሓያላት ሰባት ስምዒት ይስምዖም እዩ ግን ኣይእዘዝዎን እዮም ብስትራቴጂካዊ መንገዲ እዮም ዝምልስሉ ሓደ ሰብ እንተፀሪፍካ ህድበል ሓደ ሰብ እንተተጠራጢሩካ ብዝበለፀ ስራሕ ሓደ ሰብ እንተገዲፍካ ደረጃኻ ክባብል ስምዒታትካ ክትቆፃፀር ምኽኣል ሓይሊ እዩ ኣብ እዋን ብርቱዕ ፀቕጢ ስቕ ምባል ሓይሊ እዩ ኣብ ዕግርግር ምርጋዕ ሓይሊ እዩ ንስምዒታትካ ክትቆፃፀር ከለኻ ማንም ሰብ ክፃወተልካ ኣይክእልን እዩ ማንም ሰብ ከፈራርሃካ ኣይክእልን እዩ ማንም ሰብ ድማ ክሰብረካ ኣይክእልን እዩ ሓምሻይ ስጉምቲ ብናይ ገዛእ ርእስኻ ምምሕያሽ ሕሙም ኩን ምዕብላል ምዕባይ ኣይኮነን እንታይ ደኣ ምዕባል እዩ እዚ ሎሚ ዘለኻዮ ሰብ ናይ ፅባሕ ቡድሆታት ክስዕር ኣይክእልን እዩ ቀፃሊ ደረጃኻ ክብ ከተብል እንተደሊኻ መዓልታዊ ኣንብብ መዓልታዊ ሓድሽ ነገር ግበር መዓልታዊ ተምሃር መዓልታዊ ገምግም ሎሚ ከመይ ጌርካ ሓደ ሚእታዊት ከመሓይሽ ይኽእል ኢልካ ገዛእ ርእስኻ ሕተት ምክንያቱ መዓልታዊ ሓደ ሚእታዊት ምምሕያሽ ድሕሪ ሓደ ዓመት ፈፂሙ ዝተፈለየ ሰብ ስለ ዝገብር ርክብካ ኣመሓሽ ናይ ገንዘብ ፍልጠትካ ኣመሓሽ ኣካልካ ኣመሓሽ ኣተሓሳስባኻ ኣመሓሽ ልምድታትካ ኣመሓሽ ኣብ ነብስኻ ብዘይምስልቻው ኣውፍር ንስኻ እቲ ዝዓበየ ሃብትኻ ኢኻ ሞባይልካ ኣይኮነትን ክዳውንትኻ ኣይኮነን ሰዓብትኻ ኣይኮኑን ንስኻ ኢኻ ክብርኻ ክውስኽ እንከሎ ድማ ዕድላት ክስዕቡኻ እዮም ሕጂ እዚ ኩሉ ክንብሎ ዝፀናሕና ነጠቓልሎ
ወና ንገዛ ርእስኻ ኩን ዘይቋርጽ ስነ ስርዓት ያለኻ ናይ ነዊሕ እዋን ሓሰብ ስምዒታትካ ናይ ምቁጽጻር ክእለት ኣማዕብል ናይ ዕብየት ውልፍ ኩን ነዞም ሓሙሽተ ኣተሓሳስባታት እንተኣተግቢርካዮም ሓደገኛ ክትከውን ኢኻ ንኻልኦት ሰባት ኣይኮንካን ሓደገኛ ንመንዳ ንድሕሪት ንዘይምብላስ ንምስምስ ንተራ ኣተሓሳስባ ኢኻ ሓደገኛ ንጹር ክገብረልካ እዚ ቀሊል ኣይኮነን በይናውነት ክስማዓካ እዩ ሰባት ዝርድኡኻ ዘለዉ ኮይኑ ኣይክስማዓካን እዩ ጸቕጢ ክስማዓካ እዩ ምክንያቱ ምዕብላል ክትመርጽ እንከለኻ ንነብስኻ ካብቲ ተርያ ትፈልያ ኣለኻ ማለት እዩ መብዛሕትኦም ሰባት ምቾት ክመርጹ እንከለዉ እቶም ውሑዳት ግን ዕብየትን ዓወትን እዮም ዝመርጹ መብዛሕትኦም ሰባት ብስምዒት ክምልሱ እንከለዉ እቶም ውሑዳት ግና ብልቦና ይምልሱ መብዛሕትኦም ሰባት ክዛረቡ እንከለዉ እቶም ውሑዳት ግና ይሰምዑ ስለዚ ንስኻ ካበየኖት ኢኻ እቲ ናይ መጻኢ መንነትካ ሕጂ ይዕዘበካ ኣሎ ስነ ስርዓትካ ይዕዘበካ ኣሎ ልምድታትካ ይዕዘቡካ ኣለዉ ውሳኔታትካ ይዕዘቡካ ኣለዉ ድሓር ግን ኣብ እዋን ጸብጻብ ወይ ብዝገበርካዮ ከተመስግን ኢኻ ወይ ድማ ብዘይ ምትግባርካ ክትጣዓስ ኢኻ ኣብ ምዕብላል ጫውጫውታ ዝበሃል ነገር የለን ኩሉ ዘገምታይ ኣብ ፍርቂ ለይቲ እዩ ዝህነጽ ኣብ ወጋሕታ ምጅማር መዓልቲ እዩ ዝህነጽ ዝኾነ ሰባብ ዘይብሉ እዩ ዝህነጽ ኣነ ምስ ድኻማይ መሓዞን እየ ንድኻም ዝኸውን ቦታን ግዜን የብለይን ክትብል እንከለኻ እዩ ዝህነጽ ኣብ ህይወት ክትዕብልል ትደሊ ዲኻ መልስኻ እውን ተደኣ ኮይኑ ንእሽቶ ኮንካ መንባር ኣቋርጽ መዐቀኒታትካ መታሓት ኣቋርጽ ተራ ውፅኢት ምቕባል ደው ኣብል ምስ ንእሽቶ ሓሳባት ዘለዎም ሰባት ምኻድ ኣቋርጽ ሓሳባትካ ዝዘርጉ ነገራት ምእንጋድ ኣቋርጽ ትፅቢትካ ክባብል ናይ ስራሕ ባህልኻ ክባብል ትኩረትካ ክባብል ዲስፕሊንካ ክባብል እዚ ዝስዕብ ሕሰብ ድሕሪ ሓደ ዓመት ወናን ገዛእ ርእስኻ ንምዃን ሕሰብ ድሕሪ ሓደ ዓመት ብስነ ስርዓት ዝተኸበቡ ንጎታት ንኽህልውኻ ሕሰብ ድሕሪ ሓደ ዓመት ስምዒታት ዝቆጻጸር ሰብ ንምዃን ሕሰብ ድሕሪ ሓደ ዓመት ወናን ካልእ ዝተፈለየ ክእለት ንኽትከውን ሕሰብ ድሕሪ ሓደ ዓመት ገዛእ ነብሱ ዘኽብር ንምዃን ሕሰብ ክሳብ ክንደይ ሓያል ሰብ ክትከውን ከም እትኽእል ይርዳእካ ኣሎ ድሕሪ ሓደ ዓመት እኮ ርእሰ ምትእምማንካ ናይ ሓሶት ዘይኮነ ሓቂ እዩ ክኸውን ምክንያቱ ወናኒ እዩ ስለ ትኸውን ሓይልኻ ዓዊሉ ዝነግር ዘይኮነስ ብስቕታት ዝስማዕ እዩ ክኸውን ኣኽብሮት እተሓቶ ዘይኮነ ባዕሉ ብባህርያዊ መንገዲ ዝውሃበካ እዩ ክኸውን እቲ ሓቂ እዚ እዩ ማንም ሰብ መጺኡ ህይወትካ ክዕብልለልካ ኣይኮነን ማንም ሰብ መጺኡ ከድሕነካ ኣይኮነን ማንም ሰብ መጺኡ መዓልታዊ ክደፍኣካ ኣይኮነን እዚ ናትካ ስራሕ እዩ እዚ ድማ ጽቡቕ እዩ ምክንያቱ ናይ ባዕልኻ ሓይሊ ክትሃንጽ እንከለኻ ማንም ክወስደልካ ኣይክእልን እዩ ንጎኻ ዓብልሎ ንሓሳባትካ ዓብልሎ ንልምድታትካ ዓብልሎ ንተግባራትካ ዓብልሎ ንግዜኻ ዓብልሎ ግዜ ህይወት እዩ ግዜ እንተባኺንካ ድማ ህይወትካ ተባኽን ኣለኻ ማለት እዩ ብትራሕ ኣለዎ እዚ ናትካ እዋን እዩ ግዜኻ ጽባሕ ኣይኮነን ዝመጽእ ወርሒ ኣይኮነን ሕጂ ተራ ምዃን ከም ዘብቅዕ ወስን ምውልዋል ከም እተቋርጽ ወስን መዐቀኒታትካ ሎሚ ከም እተዕብዮም ወስን ንድኽመታት ካብ ሕጂ ንድሕሪት ከም ዘይትዕገሶ ወስን ነዞም ሓሙሽተ ስጉምትታት ሰዓቦም ንበሮም ኣስተንፍሶም መዓልታዊ ድማ ደጋግሞም ህይወትካ ድማ ቀስ ብቐስ ክቕየር ድሕሪኡ ድማ ብፍጥነት ይቕየር ምክንያቱ ምዕብላል ሓደ ፍጻመ ኣይኮነን እዚ መንነት እዩ መንነታት ድማ ብምድግጋም እዮም ዝህነፁ ስለዚ ቀጥበል ወናን ኩሉ ነገር ኩን ንተግባራትካ ብስነ ስርዓት ምርሓዮ ንነዊሕ እዋን ሕሰብ ንስምዒታትካ ተቆጻጸሮ መዓልታዊ ተመሓየሽ ንህይወትካ ድማ ዓብልሎ ንጣቂዒት ኣይኮነን ሕለን ንምፍዳይ ኣይኮነን ንምንታይ ዳ ካብ ዓቕምኻ ንታሕት ክትነብር ስለ ዘይትደሊ እዩ ሕጂ ኪዱ እሞ ነቶም ንኣሽቱ ሓሳባት ዘለዎም ሰባት ኣይከኣልንም ዝገደፍዎ ንስኻ ህነጾ ኪድ ዓብልሎ